ሰላም ክቡራት ተዓዘብትና፣ ከመይ ቀኒኹም? ክራማት ብብዙሕ ጽቡቕ ነገራት ይፍለጥ እዩ። ቀንዲ ካብቲ ንፈልጦ ንሕና ኸኣ ኣዝዩ ደስ ዘብል ባህላዊ ዝኾነ ንጥፈታት ናይ መንእሰያት ከኣ ይፍለጥ እዩ። በውደ ዓመታት እውን ይፍለጥ እዩ። ሕጂ መጺናሉ ዘለና ቦታ ሰንዓፈ እዩ። ኣብዚ ከባቢ እዚ ኸኣ ብብዝሒ ባህላዊ ንጥፈታት ዝካየደሉ፣ ንግደታት ዝካየደሉ እዩ። ናይ ሎማዓንቲ ኣርእስትና ኸኣ ናይ መንእሰያት ባህላዊ ንጥፈታት ኣሎ። እዚ እንታይ እንታይ ዝኣምሰለ እዩ? ከይተበረዘ ካብ ሓደ ወለዶ ናብ ካልእ ወለዶ ክመሓላለፍ ተኾይኑ ኸኣ እንታይ ክንገብር ኣለና ኢልና ምስ መንእሰያትን ዓበይቲ ዓድን ኢና ተኣኪብና ዘለና። ንምጅማር፣ እዚ ባህላዊ ንጥፈታት ናይ መንእሰያት እንታይ እንታይ እዩ ዝመስል ከተላልዩና? እሺ፣ ኣነ ሃለቃ ምንኪኤል ገብረስላሴ ዝበሃል፣ ምቕማጠይ ንኡስ ዞባ ሰንዓፈ፣ ኣብ ከተማ ሰንዓፈ እዩ። ንጥፈታት ናይ መናእሰይ እንተኾይኑ፣ ኣብ ግዜ ክራማት ካብ ሓወርያት እዩ ዝጅምር። ካብ ሓወርያት ክጅምር ከሎ፣ ሓወርያት ጭጉራፍ ዝበሃል ኣሎ። ጭጉራፍ ካብ ተፈላለየ ልሕጺ፣ ልሕጺ ዓላ ኣሎ፣ ልሕጺ ካሊእ ኣሎ፣ ከምቲ ከባቢኡ ይስራሕ። ኣብ ጫፉ ኸኣ ባሂር ዝበሃል ኣሎ፣ ናይ ዒቃ ይገብሩ። ሽዑ መናእሰይ ለይቲ ተሲኦም ጭጉራፍ የንትጉ። ሓወርያ ሜራየ፣ ሓወርያ ሜራየ፣ ጭጉራፈይ፣ ጭጉራፍ ዓላየ፣ ስምዓያ ትብል ዘላየ፣ ባሂረይ፣ ባሂር ቆላየ፣ ስምዓያ ትብል ዘላየ እናበሉ ኣብ ኳዓየ፣ ኣብ ኳዓየ ኸኣ ይብልወን ኣደታት። ኣደታት ከኣ ኣንጊሀን ተሲአን ሕምባሻ ይስንክታ። ጓሶት ከኣ ናብ ኣጣል ዝወፍሩ፣ ናብ ከፍቲ ዝወፍሩ፣ ናብ ዝተፈላለየ ጥሪት ክወፍሩ ከለዉ ሕምባሻ ሒዞም ይወፍሩ፣ ኣብ ግዜ ሓወርያት ማለት እዩ። ሕጂ ወፊሮም ከኣ ናይ ኩሎም ተኣኻኺቦም ኣብ ሓደ ጎቦ፣ ጊድሚ ዝመስል ጎባ ጎቦ ከኣ ከረውረው ኣብልዋ። ናይ መን ተሰሊዓ፣ ናይ መን ከይተሰልዐትን እናበሉ ብኸምዚ የብሉ። ካብኡ ሓሊፉ ሽዑ ናብ ነሃሰ፣ ናብ ማርያ፣ ናብ ጳጉሜን ኢኻ ትሓልፍ። ብዝኾነ፣ ካብ ማርያ እንዳሓር ከኣ መርዓት ቀደም ጥሪ ምስ ተመርዐወት ኣይትወጽእን እያ ነይራ። ካብ ገዛ ኣይትወጽእን ስለ ዝነበረት፣ ሽዑ ርግሀ ዝበሃል፣ ከምዚ ትርእይዎ ዘለኹም ለምለም እዚ ኣብዚ ርግሀ እዩ ዝበቁል። ርግሀ ከኣ ካብኡ ይጅምራ፣ ይጨዳ። ኣብ ማይ ጳጉሜን ካብኡ ይሕጸብ። ኣዋልድ ዕምበበ እናበላ ማይ ጳጉሜን ከኣ ናብቲ ጎባ ጎቦ ወይ ከኣ ሩባ ከይድካ ማይ ትሕጸብ፣ እታ ዛራ ዘለዎ ማይ፣ ሽዑ ጽሩይ ማይ ናይ ጳጉሜን ማይ እንዳተሓጸብካ ዕምበበ ይብላ ኣዋልድ። ብድሕሪኡ ናብ ዮሃንስ ኢኻ ትሓልፍ። ዮሃንስ ክትሓልፍ ከለኻ ሽግ ትሰርሕ። ሽግ ክትሰርሕ እንከለኻ ሽም ኣለዎ እቲ ሽግ። ስቕ ኢልካ ዘይኮንካ ትኣስሮ፣ ሽግ ሽም ኣለዎ። ሽግ እንታይ ትብሎ? መጀመርያ ዝስራሕ ሽግ እግሪ ትሰርሕ፣ ጓል እግሪ ትብል፣ ከብዲ ትብል፣ ጓል ከብዲ ትብል፣ መሰብ ትብል፣ ጓል መሰብ ትብል፣ ጭራረት፣ ጓል ጭራረት ዝበሃል ሽግ ሰሪሕካ፣ ናይ መን ሽግ ጸበቐ፣ ትርናኻ ዝበሃል፣ ቆሎምራኹት ዝበሃል፣ ኣላኺት ዝበሃል፣ ዝተፈላለየ ኣብ በብዓዱ ገረባት ዝተፈላለየ፣ ናይ ከባቢና ግን ከምኡ እዩ እቲ ዝበቁል እቲ ገረብ። ንሱ ኸኣ ኣብ ቅርዓት ተኣኪብካ ምሸት፣ ምሸተ ዮሃንስ ኣብ ድሮ ኢኻ ትእከብ። ኣብ ድሮ እቲ መጀመርያ ዝመጸ፣ ሆየ ሆየ መረፎ መረፎ፣ ኣብ ጉንዲ ቆፎ ሰበይቲ ትጎርፎ እንዳበለ፣ ሆየ ዘይበለ በጃና ይፈለ፣ ሆየ ዝበልና ዓመት የድግመና፣ ሆየ ዘይበለ ሓባል ጓል ወለደ እናበልካ መበራበሪ ኩሉ መንእሰይ ይእከብ። መጀመርታ ኣዜብ ረዳ፣ ጓል ክሳድ እምባ እንድየ፣ ምቕማጠይ ሰንዓፈው። ሕጂ ቅዱስ ዮሓንስ ክመጹ ከለዉ ሽጎም ኣብሪሆም፣ ቆርቋዓልና ክብሉ ከሪሞም፣ ከዓ ወለል በሉ ምሽጎም። ቆርቋዓልና ክብሉ ከሪሞም፣ ከዓ ወለል በሉ ምሽጎም። ቅዱስ ዮሓንስ ይወለባ ኣብ ርእሰ ይወለባ። ቅዱስ ዮሓንስ ይወለባ ኣብ ርእሰ ይወለባ። ሰስኑ ሰስኑ ከም ብርስን ኣይሰስን ጓና ክንዳኹም። ሰስኑ ሰስኑ ከም ብርስን ኣይሰስን ጓና ክንዳኹም። ቆርቋዓልና ክብሉ ከሪሞም ከዓ ወለል በሉ ምስጎም ይብሉ። በቃ ኣኺለ። ሓራይ፣ ኣብ ብሄረ ሳሆ ዝጽወት ኣብ ግዜ ክራማት ብዙሕ ናይ መንእሰያት ንጥፈታት ኣሎ ይብልዎ። ሕጂ ካብኡ ኸዓ ንስኹም ከዓ ክትነግሩና። ኣብ ብሄረ ሳሆ ኣብ ክራማት መብዛሕትኡ ዝዝውተር ፀወታታትን ያታዊ ብሂላትን ኣበላልዓ እውን ብዝተፈላለየ ምኽንያት ስታይታ ኣለዎ። እሱ እንታይ እዩ ሕጂ ንኣብነት ኣብቲ ናይ ከየግፋሕና ኣነ ኢብራሂም ዓብደላ ዝበሃል መቐማጤ ሰንዓፈ ኣብኡ ዘለኹ ኣብ ያታዊ መነባብሮ ናይ ፌስቲቫል ኮሚቴ ኮይነ ኣብኡ ተሳቲፈ ነይረ። ሕጂ ከዓ ምኽንያት ናይዚ ሰላም ዘሎ ፌስቲቫል ንሳተፍ ኣለና። ኣብዚ ክራማት ዝዝውተር ናህና ባህሊ ዝበዝሐ ኣብ መንእስያት እዩ። እቲ መንእስያት ከዓ እንታይ እዩ፣ ኣባትር፣ ንኣብነት ሕጂ ብፍሉይ ንቁልዑት ዝስራሕ ኣባትር ኣሎ፣ ዕራ ኢሉ ዝፅዋዕ ኣባትር። ሕጂ በዚ ጸሊም፣ ሕጂ ንኣብነት እዚኣ ከምዚ ክኸውን ከላ፣ እዚኣ ደይኮነት ነተን ቁልዑት ዕራ ተባሂሉ ኣብዚ ጸሊም፣ ኣብዚ ጻዕዳ ዘሎ ዝስራሕ ዕራ ኢሉ ዝፅዋዕ ኣባትር ይስራሕ ኣሎ። ንሶም ኣብ ጉብዝና ክቕጽሉ ከለዉ ኣብ ክራማት ከምኡ ሕጂ ወይ ከዓ ጎንቦ ዕድም ኢልና ናብ ክራማት ገጹ ክመጽእ ከሎ እቲ መንእሰይ ወዲ 18 ዓመት ክበጽሕ ከሎ፣ እቲ ጎንቦ ወይ ከዓ ርእሲ ክላጸ ከሎ ኣብ መንእሰይ፣ ከም መንእሰይ ሙሉእ ክበጽሕ ከሎ ዝበጽሐሉ ኣብ ክራማት ከምኡ ይግበር። ዋላ ደርፊታት ሕጂ ክደርፉ ከለዉ ይደርፍሉ ባዕሎም እቶም መንእሰይ፣ ሮብራዳ ያኔ ከርማ ተኮቴ፣ ሮብራዳ ያኔ እንዳበሉ እቲ ከርማ ክረምቲ ክጅመር ከሎ ከምኡ ገይሮም ይደርፉ ነይሮም። ናይ ኣንስቲ እኮ፣ ናይ ኣንስቲ ክስታይ ኣለዎ፣ ኣዋልድ ዝደርፉ እውን ናይ መንእስያት ኣሎ። ኣብቲ ከዓ እንታይ እዩ ዝያዳ ኣብቲ ክረምቲ ክመጽእ ከሎ ሕፀ መርዓ ክኸውን ተስፋ ኣለዎ። ወዲ ክመርዖ ተባሂሉ ከዓ ጎንቦ ከልም ተባሂሉ ርእሲ ይላጸ፣ በትሪ ብፍሉይ ትስርሓሉ፣ ወንጽፍ ወይ ከዓ ከምዚ ክብሎ ዝጸንሑ ናይ መሐለዊ ክጥቀምሉ ዝሰርሑ ናይ ግራውቲ ዝሕልወሉ ክስታይ እንዳሰርሑ ይጻወቱ ማለት እዩ። ናይ ብሄረ ሳሆ ኣብ ከምኡ መብዛሕትኡ ሕጂ ከምኡ ገይሮም ይደርፍሉ። ናይ ጓል ኣንስተይቲ ወላ ዋሊድ ከዓ ብፍሉይ ከዓ እንደገና ገዓት ዶ ገለ ዶ ትስርሓሉ፣ ሕጂ ባዕላ ክትገልጸኩም እያ። ዝተረፈ እዚ ሓዊ ክገልጸልኩም እዩ ማለት እዩ። ኣነ ዛህራ ኢብራሂም ሳልሕ ይበሃል። ንኡስ ዞባ ሰንዓፈ ያታዊ ጉጅለ ባህሊ ዞባ ደቡብ እየ። ኣብ ክራማት ኣዋልድ ዝፃወቶ ፀወታ ኣሎ፣ ኣወዳት ዝፃወቶ ፀወታ ኣሎ። ግን ኣብ ዝተፈላለየ ቦታታት ብፍሉይ ይፈላለ ዋላ ይኸውን። ኣብቲ ንሕና ዘለናዮ ቦታ ግን ባሴራ እዩ። ኣብ ክራማት ዝፃወቶ ፀወታ መዓት እዩ፣ ግን እቲ ፍሉይ ፍሉይ ዝበለ ገና ክረምቲ ክጅምር ከሎ ሰነ ድዩ ግንቦት ገለ ክጅምር ከሎ ሮብ ኖህ የሜት ኣርኬ ኮ ኒዓር ይህብካ ኮ ኢሎም ይደርፉ ቀዳማይ። ድሓር ማይ ምስ ሃረመ ክራማት ምስ ተጀመረ ኸዓ ይፃወቱ። ኣብ በረኻ ምስ ዝወፈሩ ድዮም ኣብ ገለ ኣብ ገዛ ዝወዓሉ ኸማን ይስዕብዎ። ኣብ በረኻ ሙሉእ መዓልቲ ይፃወቱ። ድሓር ምስ ኣተዉ ኸዓ ኣብ ገዛ ኣብ ገዝኦም ነፍሲ ወከፍ እንታይ ክራማት እንድሕር ተጀሚሩ ደንበ ኢኻ መብዛሕትኡ ትኸይድ። ኣዋልድካ ኣወዳትካ ኩልኻ ትኸይድ። ኣዋልድ መብዛሕትኦም ዝኾነ መሻርፍ ድዩ ገለ መለ ከብፅሓሉ እንተዘይኮይኑ ወይ ወዲ ዘይብሉ ገዛ እንድሕር ኮይኑ እምበር ኣዋልድ መብዛሕትኦም ኣይገላን ገዛ እየን ዝቕመጣ። ኣብ ገዛ ኸዓ ሕሩጭ ድዩ ዝኾነ ነገር ይሰድሉ ማለት እዩ። ናብቲ ደንበ የብፅሕሉ። የብፅሕሎም ነቶም ኣሕዋቶም ኣብኡ ኸዓ ኬኬ ዝበሃል ፀወታ ኣሎ፣ ላለ ኣሎ። ኩሉ ቀትሪ ምስ ኣሓተን ኣብ በረኻ እየን ዝውዕላ። ኣብ ዝኾነ እንታሽሞታት እዮም፣ ጎቦታት እዮም ዝውዕሉ። ኣብኡ ኸዓ ደለለ ዝበሃል ኣወዳት ዝፀረፈሉ ፀርፊ ኣሎ። ካልእ ኣሎ። ደለለ፣ ደለለ። ደለለ፣ ደለለ፣ ኩና፣ የና፣ ኩና ከኮባየን ዒነ፣ ኮያ ሖጋ ኮየ ዒነ ኢለን ይፀራረፉ ማለት እዩ። ድሓር ኣዋልድ ከዓ መብዛሕትአን ኣብ ገዛ እየን ዝቕመጣ። መርዓ ክኸውን ከሎ ወይ መርዓ እንድሕር ቀሪቡ ከዓ ገና ካብ መርዓ 3 ዓመት፣ 4 ዓመት፣ 5 ዓመት ከሎ እዩ ዝሕፀዩ ኣዋልድ። ለይቲ ኸዓ ኬኬ ኢሎም ዝወፁ ኣለዉ። ፍሉጣት እዮም ከዓ እቶም ዝወፁ ዘይተሓፀዩ ወይ ከዓ ስድራኦም ዘፍቅደሎም ውሑዳት እንተዘይኮይኑ መብዛሕትኦም ኣይወፁን ማለት እዩ። ሕጂ ኣብ ግዜ ክረምቲ ምስ ቀረበ ከዓ ኣወዳት እታ ሕፅይቲ ከላታ ጓል ኣብ ውሽጢ ገዛ ኮይና ካብ ገዛ ብዙሕ ኣይትወፅን እያ። ኣብቲ ውሽጢ ገዛ ኮይና ከምዚ ኣቦይ ዝበሎ እጉራሄ ዝበሃል ሰፊ ውንጭሕ ይስራሕ ኣሎ ማለት እዩ። ሕጂስ ኣብታ እንታይ ሽማ ኣብታ ክትሰፊ ከላ ከማን ትምረፅ እያ። ኣብቲ ስፍያ ከማን ናይ መን ውንጭሕ ትፅብቕ ናይ መን ሰፊ ይፅብቕ ኢሎም ዋላ ኣብኡ እዮም ዝማረፁ። መጀመርያ ሽመይ ምሕረቱ ተኽለማርያም ይበሃል። ኣባል ጉጅለ ባህሊ ዞባ ደቡብ ናይ ሙዚቀኛ መለኸት ይድሃርም። ምቕማጠይ ኣብ ንኡስ ዞባ ዓረዛ ምምሕዳር ዓዲ ጉረቶ ዓዲ ዋጠት እየ። ሕጂ ኣብ ግዜ ክረማት መንእሰያት ዝገብርዎ ናይ ኣባ ኣብርሃም ዮሃንስ መስቀል እንተ ደኣ ክንዛረብ ኮይና ብዛዕባ ናይ ሆየ፣ ሆየ ክትሰርሕ ከለኻ ሽግ ተተምኒኻ ትቆርጾ ማለት እዩ። ተተምኒኻ ቆሪጽካ እቲ መጀመርያ ትገብሮ እግሮ ኮይኑ ካልኣይ ሓንቲ እስሮ ትበሃል። ካልኣይ እስሮ፣ ሳልሳይ እስሮ። ሕጂ እቲ እስሮ እንድሕር ገጅፍ እንተኾይኑ እዚኣ ንኩስቶ ሓወይ ገጅፍ ኢልካ ንኩስቶ ሓወይ ኢልካ ተተምኒኻ ኢኻ ትሰርሓ ማለት እዩ። ካብ ኣንእሽ ድበት ከኣ ንኩስቶ ሓፍተይ ወይ ኩስቶ ሓወይ ከይትዓብዮ ከይትንእሾ እንዳልካ ኢኻ ትሰርሐን በብመጠነን ማለት እዩ። ጽቡቕ ሽግ ጭዶ ጌርካ ትሰርሖ። ደሓር ኣብ ግዜ ኣባ ኣብርሃም ይኹን ኣብ ግዜ ዮሃንስ ኣርባዕተ ሆየ ከድልያኻ ግድን። ምክንያቱ እተን ሆየ ሓንቲ ዳሜራ ክትድይብ ኢኻ፣ ሓንቲ ከዓኒ ቦታ ንበጽሓላ ናይ ኣቦታትና ዝጸንሐትና ቦታ፣ ካልኣይ መዐንደሪ ትበሃል ኣላ። እታ መዐንደሪ፣ እታ ራብዐይቲ ከዓኒ ቤተክርስትያን መኳለሊ ማለት እዩ። ሕጂ ኣብዚ ግድን እዚአን ኣርባዕተን ክትሕዘን ኣለካ ኣብታ ኣባ ኣብርሃም ትኹን ወይ ዮሃንስ ማለት እዩ። ሕጂ ነዚአን ሒዝካ እታ ትዕንድረላ ትዕንድረላ ኢኻ፣ እቲያ ትኳለለላ ኸዓ ትኳለለላ ኢኻ ማለት እዩ። ሕጂ ኣብ ግዜ ዮሃንስ ማለት እዩ ሆየ ትብል እሞ ሆየ ምስ በልካ ሕጂ ትዕንድር፣ ምስ ዓንደርካ ዳሜራ ትወፅእ። ዳሜራ ኣላ ንዓ ተንድድ። ሕጂ ክትድይብ ከለኻ ኩለን ኣይተንድድን ኢኻ ተን ሽግ ተን ሆየ። ክትወርድ ከለኻ ኢኻ ብምሉአን ትውልዐን። ሕጂ ብምሉእኻ ክትመጽእ ከለኻ ሆየ እንዳልካ ትወርድ ማለት እዩ። ሆየ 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 ብኣብርሃም ዓጓ ሆየ ክጎይ ጠጎጓ ሆየ ሃንስ ቅዱሰ ሆየ ደሓን ተመለሰ ሆየ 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 ደድበልና ሆየ ደሓን ኣእትወና ሆየ መምስ መሳትና ሆየ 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 እንዳልካ ትወርድ ማለት እዩ። ሕጂ ኣብቲ ባይቶ ናይቲ ዓዲ ትእከብ። ኣብቲ ባይቶ ናይቲ ዓዲ ምስ ተኣከብካ ሕጂ ኣብኡ ኩሉ ይትእከብ። ኩሉ ተኣኪብካ ቤተክርስትያን ክትኳለል ትቀራረብ ማለት እዩ። ሕጂ ክትከይድ ከለኻ እተን ኣዋልድ ኣብኡ ምሳኻ እየን። ሕጂ እንታይ ይብላኻ ክትከይድ ከለኻ ቤተክርስትያን ክትኳለል ክኸዱ 30 ክመፁ 50 ኣብ ማእኸሎም ዘሎ በዓል ፈረ ኣንበሳ እንዳላ ንቤተክርስትያን የፋንዋኻ ማለት እዩ። ትኸይድ ቤተክርስትያን ትኳለል ሆየ ሆየ ዓመት ከም ዓመት ድገመና ዕለት ከም ዕለት ድገመና እናልካ ተዃሊልካ ቤተክርስትያን ምስ ወረድካ ሕጂ እቲ መራሓይ ኩሉ ግዜ ይፀርፎ እየን እንተን ናብቲ ኣዋልድ። ሕጂ እቲያ ፀርፊ እኳ ብዙሕ ትንክፍ እየ ከብላ እምበር ብዙሕ ኣይፈልጣን እየ። ሕጂ ሓፂር እንተ ደኣ ኮይኑ እንታይ ይብሎ? ሕንጢቡ ሕንጢቡ ክስተ ሕንጢቡ ሓራስ ሎምስ እንድሓር በሉ ጾም ሓዲሩ ብሎ ማለት እዩ። እንደገና ከዓኒ ሕንጢቡ ሕንጢቡ ክስተ ሕንጢቡ ኣብ ኣፍ ደገ ገዝኡ ምሳር ተሰቒላ እንደውርደሉ በኺሩ ውዒሉ ገለ ከዓ ብሎ ሚስተን ከዓኒ። ሕጂ ከምዚ ኢለን ሆየ ምስ በሉ እቲ ሆየ ይእከብ። ተኣኪቡ ይፅፍፀፍ እሞ ኣባ ጓይላ ተውፅእ። ኣባ ጓይላ ኣውፂኻ ሽዑኡ ዘሎ ንእሽተይ ቆልዓ ዓቢ ምስ ንእሽተይ ይእከብ። እቲ ደቢሉ ዘይክእል እቲ ከበሮ ሃሪሙ ዘይክእል ሽዑ ኣብኡ ይድላመድ በቃ። እዎ ኣብኡ ኾንካ ፀወታ ዘሎ ሽዑኡ ኣበልኻ በዓል ወኒ ትፃወት በቃ ተሕድራ ጓይላ ሙሉእ ለይቲ ተሕድራ። ደሓር ካብኡ ሰብ ነንገዝኡ ምስ ደቀሰ ንፅባሒቱ ዕሩርካ ሓሪድካ ምስ ወዓልካ ሕጂ ኣዋልድ ዝጻወቶ ወይ ትሕጸበሉ ባቕሜን ዝበሃል ኣሎ። ናብቲ ባቕሜን ሕጂ ክትከይድ ከለኻ፣ ሩባ ኣሎ። ሕጂ ኣግራብ ኣሎ፣ ኣብኡ ትሕባእ ኢኻ። እቶም ኣወዳት ገለ እንታት ገለ ገለ እተን ኣዋልድ ክሕጸባ ከለዋ። ሕጂ እተን ኣዋልድ እንታይ ይብላ፣ ኣብኡ ሰብ እንተርእየን፣ "ኣብቲ ሩባ ደለኻ ውጻለይ በጃኻ ክሕጸብ እየ" ይብላ። ሕጂ ሓደ ክልተ ሰለስተ ውጽእ ይብሉ፣ እቶም ገሊኦም ከኣ ጽቀጡ። ሕጂ እቲ ቀደም ዋላ እቲ ኣሽሙ ክዳን ገለ ዝሰርቅዎን ከምኡታት ነይሩ ብዙሕ። ደሓር ባቕሜነ፣ ባቕሜነ፣ ትሕጸባ ዶ ባቕሜነ እንዳላ ሕጂ እተን ኣዋልድ ኣብኡ ይደርፋ ማለት እዩ። ኣብኡ ደርፋ ይጻወታ፣ ኣብቲ ሩባ ውዕላ፣ መዓልቲ ውዕላ ኣብኡ። እቶም ኣወዳት ከኣኒ በቲ ኮይና፣ "እሂ፣ ንሀለ ክስቶ፣ በቲ ኮይናልና ንሀለ ወዲያ ክስቶ" እንዳላ ከኣ እተን ኣዋልድ ከኣኒ ቅልቅል ቅልቅል እንዳላ፣ እቲአን ይሪኣ እየን፣ እቲአን ይሕጸባ። ሕጂ ብጣዕሚ ኣብቲ ናይ ግዜ ተኣሽሙ ዘሎ መዓስ እዩ። ሕጂ፣ "ንመስቀለይ፣ ንመስቀለይ ድርብ ከበሮ ሓዛለይ፣ ዮሃንሰይ ዝኣበባ ቁሎ መሸላ ዕምበባ" እንዳላ እተን ኣዋልድ ይደርፋ ማለት እዩ። ሕጂ ከምዚ ብዙሕ ጸወታ ኣሎ። ብጣዕሚ፣ ብጣዕሚ፣ ብጣዕሚ ኣብ ግዜ ዮሃንስ ጽቡቕ እዩ። ኣነ ብጣዕሚ ደስ ትብለኒ ካብ ኩሉ ኣውደ ዓመታት ኣብ ቅነ ግነ ዮሃንስ እዩ። ሕራይ፣ ምሉእ ስመይ ሰመረ ሓድሽ ፍትው ይበሃል። ካብ ያታዊ ጉጅለ ባህሊ ዞባ ደቡብ እየ። ካብ ንኡስ ዞባ ጾሮና ድማ መጽየ። ኣብ ናትና ኩሉ ተመሳሳሊ እዩ ማለት እዩ። ምስ ናይ ማለት ናይ ዓድታት ተመሳሳሊ እዩ። ግን ሓንቲ ፍልይቲ ነገር ሆየ ክትብል ክትከይድ ከለኻ ኣብ ባይቶ ማለት እዩ፣ ሓደ ዓቢ ሰብ ካብቲ ናይ ዓዲ ዓቢ መጺኡ ምህለላ ይገብረልካ። ምህለላ ምስ ገበረ ሕጂ ኩላትካ ወሪድካ ናብቲ ጎልጎል ሸሽግካ ሒዝካ ድማ፣ ምስተን ኣዋልድ ደድሕረኻ እናደረፋ ቤተክርስትያን ኮሊልካ ትመጽእ ማለት እዩ። ቤተክርስትያን ኮሊልካ ምስ መጻኻ ጎይላ ይጅመር። እቲ ሽግ ከይወዳእካዮ ትመጽእ፣ ትጥርንፎ ብሓደ፣ ኣቦ ጎይላ ትመርጽ ኣቐዲምካ። ጎይላ ይጅመር። ኣብቲ ጎይላ ሳዕሳዒት ይፈላለ እዩ። ንኣሽቱ ቆልዑ ክስዕስዑ ከለዉ፣ ሳላ እተው ይብል እቲ ኣቦ ጎይላ ማለት እዩ። ይእዝዘካ ብትእዛዝ እዩ። ሳላ ትኣቱ ትስዕስዕ። ኣብቲ ካልኣይ ደረጃ ድማ ኣዋልድ ይስዕስዓ፣ ናተን ሒዘን ከኣ ወጻ። ሳልሳይ ጨጓር ዳንጋ ይበሃል። ጨጓር ዳንጋ ካብ 18 ካብ 19 ንላዕሊ ዘሎ ማለት እዩ። ጎይላ ይውዳእ። ኣብ ቀትሪ ዮሃንስ መዓልቲ ከኣ በጊዕ ይሕረድ እሞ፣ ካብቲ በጊዕ ኩሉ ነፍሲ ወከፍ፣ ደም ኣብ ቆጽሊ ለኽዩ ይኸይድ፣ ኣብ ገዛ ድማ ይቑራሕ። በዛ ናተይ ዝፈልጣ ማለት እዩ። ራይ፣ ምሉእ ስመይ ባህታ ለገሰ እበሃል። ንኡስ ዞባ ማይ ምነ ማለት ዞባ ደቡብ። ጉጅለ ባህሊ ያታ ዞባ ደቡብ ድማ። ሕጂ ብዛዕባ ኣብቲ ናይ ቅዱስ ዮሃንሰ ወይ ናይ ሆየ ንብሎ፣ መጀመርታ ጓሶት ድዩ ዋላ እተን ኣዋልድ ደቂ ኣንስትዮ ተኣኪብካ ኣብ ቅርዓት ዓዲ ኣሎ፣ ኣብቲ ቅርዓት ዓዲ ኢኻ ትእከብ። ካብኡ ኢኻ፣ ካብኡ ሆይ ኢለን እየን ደፋንዋኻ። ደቂ ዓድና መጽዮሜ ዝረገጽዎ ለምለሜ፣ ደቂ ዓድና መጽዮሜ ዝረገጽዎ ለምለሜ እንዳበላ እንዳደረፋ ይቕበላኻ ማለት እዩ። ሕጂ እሳ ሆየ እንዳበልካ ትመጽእ፣ ኣብቲ ቅርዓት ዓዲ ማለት እዩ፣ ኣብኡ ተኣኪብካ ሽግካ ብምልእኻ፣ ናይ ብምልእካ ዘሎ እቲ ሽግ ከም መብራህቲ ንግዚኡ ትውልዖ። ካብኡ ነብሲ ወከፍ እቲኦም ዕብይ ዕብይ ዝበሉ ማለት እዩ፣ ነቲኦም ንእስ ንእስ ዝበልና ያላ፣ ዕንጨይቲ ኺዱ ምጽኡ ይብሉና። ሽዑ ነብሲ ወከፍ ገዛ ኸይድካ፣ ትሰርቕ ማለት እዩ። ካብ ገዛ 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 እናኸድካ ዕንጨይቲ። ገሊአን ተጻናትየን ዝጸንሓኻ ኣብኡ ይጎያኻ፣ ገሌኻ ትወድቕ፣ ገሌኻ ትጸድፍ፣ ገሌኻ ሒዝካ ትመጽእ። ምኽንያቱ ናብኡ ኣየቕርቡኻን ዕንጨይቲ ከይሓዝካ። ስዕስዕ ተደሊኻ ኣምጽእ እዮም ድብሉኻ። ሽዑ ተምጽእ፣ ከም ሽጣራኻ ጌርካ ኣምጺኻ ሽዑ ትስዕስዕ፣ ተሪኦ ነቲ ቀጻዕ ጓይላ ወይ ኣባ ጓይላ ድበሃል ማለት እዩ። ሕጂ ከምኣ ኢልና ሆ ክንብል ንሓድር፣ ነውግሖ ምልለይቲ። ሕጂ እዚ ኣብ ኣባ ብርሃን ከኣ ክባና ኣየን ኢና ንብል፣ ንቅዱስ ዮሃንስ ዝኸውን ማለት እዩ። ክባና ኣየነ፣ ክባና፣ ክባና ኣየነ ኢልና ገዛ ገዛ ንዘውር እሞ፣ ንቅዱስ ዮሃንስ ሸዊት ዕፉን ትብል፣ ሸዊት ዕፉን ዳጉሻ፣ እኽሊ ትብል ዳጉሻ ትበካ እሞ፣ ኣዋጺና ከምኡ ጌርና ስዋ እዩ ድጽሙቕ እቲ ቅዱስ ዮሃንስ ማለት እዩ። ካብኡ ምልእቲ ለይቲ ክንጻወት ሓዲርና፣ ተታሒዝና ሽዑ ኣዋልድና ኣወዳትና ሆ እንዳበልና ንሩባ፣ ማይ ጳጉሜን ክንሕጸብ ንሩባ ንወርድ ማለት እዩ። ሓራይ። ሕጂ ኣብዚ ግዜ እዚ ኸ ከመይ ኣሎ ኢልኩም ትሓስቡ? መንእሰያት ናይ ብሓቂ ነዚ ፈሊጦሞስ፣ ዝገብርዎ ኣለዉ ዶ ኢልኩም ትሓስቡ ዶ? ከመይ ኣለና ሕጂ? ልክዕ እዩ። ኣብ ከባቢና ሕጂ ብልክዕ እቲ ክውረስ ዝግብኦ ወሪስናዮ ኢና። ምኽንያቱ ንኣብነት እምብልታ፣ እምብልታ ሕጂ ብእምብልታ ይጻወታ ኣብ ዓድና። እምብልታ ትጻወት፣ እምብልታ ጌርካ ካብቲ ቅዱስ ዮሃንስ ትጻወት ማለት እዩ። ብልክዕ ሕጂ ኣነ ወሪስዎ ኣሎ፣ መንእሰይስ ወሪሱ እዩ። ኣነ ንገዛእ ርእሰይ መንእሰይ እየ ዘለኹ። ኣብዚ መንእሰይ ግዜ ሲ ዝኾነት ባህላዊት መሳርሒት ማለት ኣብቲ ከባቢ ትጻወት ክጻወታ ይኽእል እየ። ስለዚ ወሪስዎ ኣሎ ክብል ይኽእል እየ ኣነ ማለት እዩ። ከምዚ እቶም ኣሕዋት ክብሎ ዝጸንሑ እቲ ያታዊ ባህሊ ካብ ቀደም ዝጸንሐ እንድዩ። ምናልባት ሕጂ ኣብ በብከባቢኡ ከምዚ ሕጂ ናይ ኩላትና ዕሉልና ዝጸንሑ በብከባቢኡ ነንእሽተይ ፍልልይ ኣለዎ እምበር፣ እታ ባህሊ፣ እታ ዕላማ ኩላ ሓንቲ እያ። ብማይምነ ዘሎ፣ ብጾሮና ዘሎ፣ ብዚ ዝባን ከበሳ ዘሎ፣ ብዚ ንኡስ ዞባ ዘሎ ይፈላለ ነንሕድሕዱ። እታ ሓንቲ ከምቲ ክብሎ ዝጸንሑ ኩላትካ ትጻወት ትሓድር እሞ ንግሆ እታ ማይ ዮሃንስ ክትሕጸብ ንሩባ ኢኻ ትጓየ። ሕጂ ናይ ንግሆ ተቋቒመን ክትሕጸብ ቀኒኻ ኣለኻ። ዮሃንስ ሆየ ምስ ተባሃለ ለይቲ ጎይላ ኣብቲ ቅርዓት ናይቲ ዓዲ፣ ብፍላይ ካብቲ ከባቢ ቤተክርስትያን ኢኻ ትጻወት። ቤተክርስትያን ምስ ዘርካ፣ እቲ ሽግ ኩሉ ምስ ተኣከበ በብቁሩብ እንደድካ ኢኻ ትኸይድ። ሓንቲ ዝሓወይ ዘዘኻኸረኒ እንታይ ነይራ? እንድሕር ዳ ሽግ ተወዲእካ ሓጹር ኢኻ ትምንትር። ዋላ ካብቲ ግራት ዝነበረ ሓጹር ኣምጺኻ፣ እቲ ብርሃን ክቕጽል ክኽእል ኣለዎ። ሽዑ ሰዓት 5 ከባቢ ክኸውን ከሎ ናይ ማይ ዮሃንስ ንሕጸብ ተባሂልና ኸኣ ንሩባ ንወርድ። እተን ኣዋልድ ብሓደ ኣብቲ ከባቢ ኣለዋ፣ ይሕጸባ ኣለዋ። ገሊና ኸኣ በቶም ኣወዳት ከኣ ትሕት ኢልና ኸኣ ካብኣተን ከኣ ንሕጸብ ማለት እዩ። ጽባሒቱ እቲ ወፍሮ ተባሂሉ ዝጽዋዕ፣ ከምቲ እቶም ወላዲ ክገልጽዎ ዝጸንሑ፣ ኣርባዕተ ዓዲ ኹን ሓሙሽተ ዓዲ፣ ኩላትካ ኣብ ከምዛ ዘለናዮ ሕጂ ነናቱ ጎይላ ተክል እቲ ህዝቢ። ድሓር ምሸት ከኣ ሆ እንዳበልካ ንዓድኻ ኣይተጽምዋን ኢኻ፣ ክሳብ ዓዲ እንዳደረፍካ፣ እንዳተላኸኻን ኢኻ ትኣትወሉ። ካልእ ምናልባት ኣብዚ እዋን እዚ ከመይ ኣሎ ንዝበልክያ ሄለን፣ ዋ፣ ኣብ ገጠራት እንተመጺና፣ ኣነ ኣብ ገለ ገለ ዓድታት ምናልባት እዚ ታሽሙ እንተዘይኮይኑ ዝበዝሕ ሽግ ሰሪሑ ጎይላ ክጻወት እዩ ክሓድር ዝጸንሐካ። ሰሪሕ እዩ። ዋላ ሕጂ፣ ኣብ ከተማ፣ ምስዚ ዘሎ ኩነታት ንኣብነት ኣብ ሰንዓፈ እንተርኢና ሕጂ ሰለስተ ታቦት ኣሎ። መንእሰያት፣ እዞም ዓበይቲ ወዲቦም ባዕሎም ዓበይቲ ኣለዉና፣ መራሕቲ ዓበይቲ ኣለዉ። ሓደ ካብኦም እዞም ምሳና ዘለዉ ክቡር ወላዲ ኣቦይ ሃለቃ ሚካኤል እዮም። ካብኣቶም መሪሖምኻ ንሰለስቲኡ ታቦት ትዘውር እሞ ተመሊስካ ኸኣ ኣብታ ማእኸለይቲ ዘላ እንዳ ማርያም ኮፍ ኢላ ሓንሳብ ጸወታ ትጻወት። ኣዴታት ከኣ ከምኡ ልክዕ ምሳኻ ዞረኻ እየን። ሕጂ ኣብዚ ገጠር ተመጺኻ ግን ልክዕ ክሳብ ሕጂ ኣሎ፣ ግን ከምቲ ናይ ቀደም ኣሎ ኢልካ ከኣ ኣይትንየትን ኢኻ። ገለ ገለ ጸገማት ኣለና። ንኣብነት ኣከዳድና ናይዘን ደቂ ኣንስትዮና እንተሪኽ ሎሚ ቀደም ከመይ ኢላ ወለባ ጌራ ትወፍር ነይራ፣ ሎሚ ግን የለን። ሕጂ ውሱናት ኢኺ ትረኽቢ። ኣብዚኣ ዙር እንድሕር ኢልና፣ እዚ ግዜ ዘምጽኦ ክዳውንቲ ተኸዲነ እየን ዝወፍር እቲ መንእሰይ። እቲ ቀደም ግን ልክዕ እታ ናይ ወለድና ዝነበረት ኣብ ዘላታ ኢኻ ነይራ። ካብ ኣወዳትና ኣዋልድና፣ ዋላ ኣቀማቕማና፣ ናይ ቀደም ኣቀማቕማና ዝነበረን ሎሚ ዘሎ ኣቀማቕማናን በበይኑ እዩ። ሕጂ እቲ ተኣሽሙ ግን ጋና ኣብቲ ቦትኡ ኣሎ። ሕጂ እስኪ ህረሙልና። ንኣብነት ዝበዝሕ ግዜ እንተሪእኻዮስ ኣብዚ ከባቢና ድርብ ኮቦሮ እዩ ዝህረም። ኮቦሮ ናይ ሽመጃና ፍልይቲ እያ። ኣብ ካልእ ከምዚ ሓወይ ዝብሎ ዝነበረ ምስ እምብልታ እንተኾይንካ ሓንቲ ኢኻ ትሃርም፣ ድብርብ ኣይትሃርማን ኢኻ፣ ኣይትመጸልካን እያ። ኣባና ግን ድርብ እዩ ዝኸበሮ። ሕጂ ልክዕ እተን ኣዋልድ ክደርፋ ከለዋ፣ ኣዋልድን ኣወዳትን በዚን በዚን ኮይንካ ኢኻ ትጻወት። ኣዋልድ ይደርፋ እንተልዮም ድሕሪቶም ኣወዳት ንቕበለን። ልክዕ እቲ ደርፍታትና ምስ እቲ ከበሮ እዩ ዝኸይድ። ኣብ መውዓሊና ኸኣ እንዳደረብናያ ንኸይድ ማለት እዩ። እዚ በቲ ዘሎ ግን ምናልባት ሙሉእ ንሙሉእ ሒዝናዮ ኣለና ኢለ ደፊረ ክዛረብ ግን ኣሎ። ከባቢታት ተኸይድካ ኸኣ ክሳብ ሕጂ ኣሎ። ንኣብነት ክሳብ ሕጂ ዘየብረሱ ባህሊ፣ ኣብዚ ከባቢ ጋና ሕጂ ብድሕሪ እዛ መስቀል ንኣትዋ ኣባ ሓኒ ዝበሃል ጸወታ ኣሎ። ኣብዚ ከባቢና ሕጂ ኣብ ነድወን ኣሕዝ ዝበሃል ዓድን ክሳብ ሕጂ ኣይበረሰን ኣባ ሓኒ። ካልኦት ብዙሓት ነይሩ የለን። እዛ መስቀል ምስ ወዳእና ካብ ጥቅምቲ 5 ክሳብ 5 ሕዳር ክጻወቱ እዮም ንሶም፣ ይጻወቱ እዮም። ንሕና ግን ኣብቲ ካልእ ከባቢ ግን ኣይትረኽብያን ኢኺ እዚኣ። ናይ 3 ሰዓት ገለ ኢኻ ትጻወታ። ስለዚ እቲ ውርሻሲ ካብ ሓደ ናብቲ ካልእ ፈላለ ደኣ እምበር ገሊኡ ጽቡቕ ኣሎ፣ ገሊኡ ኸኣ ቁሩብ ትዕራይ የድልዮ እዩ በሃላይ። ኣረ፣ ብመጀመርያ ስመይ ሳልሕ ያሲን ሹም ይበሃል። ኣባል ክፍለ ሰራዊት 46 ሜካ፣ ሕጂ ኸኣ ምስ ጉጅለ ባህሊ፣ ያታዊ ጉጅለ ባህልን ሙዚቃ ዞባ ደቡብ ኣለኹ። ኣብ ክራማት ዝጽወት ጸወታታትን ዝግበርን ብዙሕ እኳ እንተሃለወ፣ ቅድሚ እታ ዳሕረይቲ ሕቶ ክምላሰይ፣ እቶም ኣሕዋተይ ዝተዛረብዋ ኣድምቅ ከብላ። ከምዚ ክብልዎ ዝጸንሑ፣ ኣብታ ናይ ጎንቦት ዒድም ትበሃል፣ ልክዕ ከምቲ ዝበሎ፣ ሓደ ቆልዓ ዝነበረ ቁንጭቁንጮ፣ ቁንጭቁንጮ እንድያ ትበሃል ሓቀይ እዚኣ? እዚኣ ተላጽዮ ትጸንሕ እሞ፣ ኣብቲ ደረጃ መንእሰይ ወይ ኣብ 18 ዓመት ክረግጽ እንከሎ፣ ካብ 17 ናብ 18 ገጹ ክኸይድ ከሎ፣ ጎንቦት ዒድም ተባሂሉ እዚኣ ቁንጭቁንጮ ትላጸየላ ማለት እዩ። ብንዳኮታቱን ብንዳቡኡን ቤተሰብ ተኣኪቦም ዓቢ ድግስ እዩ ዝግበር። ኣብ መንጎ እቲ ህዝቢ ኸኣ እቲኣ ቁንጭቁንጮ ኣኩይ እዩ ድላጽዮ። ኣኩይ ላጽዮ፣ እቲኣ ፈረሪለ ዝበላ በትሪ ኸኣ ሽዑ ኣብኣ ንዑ እያ ትወሃብ። ሽዑ ኣብኡ ዝድረፍ፣ ሓፍቲ ክትከውን ትኽእል፣ ዋላ ኣዋልድ ደቂ እቲ ዓዲ ዝደርፎ ደርፊ ኣሎ፣ ከምቲ ክብሎ ዝጸንሐ፣ ያያ ኖህሬዴ፣ ያያ ኖህሬዴ፣ ላብሃ ዳጋጊቴ፣ ጎምቦ ኖህ የለደ እንዳበላ ይደርፋሉ። እዚ ኸኣ እንታይ ማለት እዩ ብትግርኛ? ኣያይ ነጊሱለይ፣ ኣያይ ነጊሱለይ፣ ኣሰብኡት ዓጂቦሞ፣ ቁንጮ ቁንጮ ላጽዮሞ እንዳበለ ዝድረፍ ደርፍታት እዩ። ነዛ ሓፍትና ዝበለታ ኸኣ ልክዕ እሱዩ። ከምቲ ፍሉጥ ኣብ ሳሆ ብዙሕ ደቂ ኣንስትዮ፣ ኣብቲ ግዜ ክራማት ዝገብሮ ንጥፈታት ኣብ ገዛ እየን ዝገብራ። እቲ ናይ ደገ ናይ ማሕረስን ናይ ገለን፣ ኣብ ደቂ ተባዕትዮ እዩ ዝውቱር። ደቂ ኣንስትዮ ስፔሻሊ ኣብታ ግዜ እቲኣ ብፍላይ ኣብ ሰነ፣ ሰነ ክትቅልቀል ከላ፣ ዝገብሮ ኣለዋ። ጥጥቖ ገይረን ክልተ ሰበይቲ ማለት ክልተ ደሓን ዝኾና ኣንስቲ እዚ ዕርፊ ናይ ኣብዑር ተሰኪመን ልክዕ ከምዚ ናይ ኣብዑር እንዳደረፋ ኖሮ ኖሮ እናበላ ኖሮ ኖሮ ሮቦ ኖሆላት እንዳበላ ዝድረፍ ደርፍታት ኣሎ። እዚ ኸኣ ኖሮ ምህለላ እዩ። ከምኡታት ኣሎ። እሱ እዩ። ኣብታ ዳሕረወይቲ ክመጽእ እንተኾይነ ኸኣ የሰክፈካ እዩ። ኣብ ምውራስ ትስከፍ ኢኻ ቁሩብ። እንዳሃሰሰ ክኸይድ ኣሎ። ሕጂ እዚ ክንዛረበሉ ዝጸናሕና ጠቕላላ ኣብዚ ግዜ እዚ ሲ ኣይትግበርን እዩ። የለን ጠፊኡ እዩ፣ ምስኦም ቀዳሞት ጠፊኡ ኢኻ ትብሎ። ማለት ካባና እንዳሓራሲ ክግበር ዲልካ ወይ ከኣ ክዝከር ወይ ከኣ ክዝንተወሉ ዲልካ ትሓስብ እንተኾይንካ ሲ፣ እንደ ኣነስ ናብ ምጥፋእ ገጹ ኢለ ዝሓስብ። ነዚ ክነበራብሮ ንኽእል ከኣ ንሕና መንእሰያት ኢና። ንሕና መንእሰያት ተገዲስና፣ ማቲ ባህልናሲ መግለጺና እዩ። ባዕልና ዘይገበርናዮ ኸኣ ክገብረልና ዝኽእል ሰብ ኣሎ ኢልና እንተሓሲብና እሞ የዋህነት ጥራይ ክኸውን ዝኽእል። ባዕልና እንተጌርናዮ ኸኣ ክዕቀብ ዝኽእል፣ ክውረስ ከኣ ዝኽእል። እዞም ዓበይቲ ኣቦታትና እናሃለዉ ከለዉ ክንወርስ እናኸኣልና ከለና ኣይንግደሰሉን ኢና ዘለና። ኣብዚ ቁሩብ ስክፍታ ኣላትና፣ ስፔሻል እዚኣ ንመንእሰያት ሓደራኹም እየ ዝብሎም። ሕራይ፣ ናይ ብሓቂ ኣብቲ ናይ ውርሻ መጺኻ እንድሕር ክንዛረብ እንተ ደኣ ኮይንና፣ ከምዚ ክብልዎ ዝጸንሑ ማለት እዩ። ቀደምሲ እንታይ ይግበር ነይሩ? ብእምብልታን መለኸትን ገይሮም ይሓድሩ ነይሮም። ኣዴታት ተቖኒነን ኣብቲ ባይቶ ማለት እዩ፣ ክስዕስዓን ካልእ ካልእን ብዙሕ ነይሩ ማለት እዩ። ሕጂ ግን ኣብዚ ግዜ እዚ ክትሪኦ ከለኻ፣ ድሮ እቲ እምብልታ፣ ዳርጋ ኣብ ገለ ገለ ውሱናት ቦታታት ኣሎ እምበር፣ ጠፊኡ እዩ። መለኸት እውን ኣሎ። እቶም ሽዑ ዝሃርሙ ዝነበሩ ኣባና ኣውሪሶሞ፣ ንሕና እውን ብዝተፈላለየ ጉዳያት፣ ከከምኡ ኮይኑ ብዙሕ ኣብቲ ቦታ፣ ኣብቲ ዕለት ኣይንሳተፍን። ሕጂ እቲ ህላውነት ናይ ሽዑን ናይ ሕጅንሲ ከመይ ኣሎ እንድሕር ትብል ተደኣ ኾንካሲ፣ የለን፣ እቲ ታሪኽ ጥራሕ ኢና ሒዝና ዘለና እምበሪ የለን። ግን ይግበር ከም ዝነበረ፣ ሕጂ እውን ገለ ገለ ይተናኸፍ ከም ዘሎ ይርድኣካ። ሕጂ ምስ ከምዚ የሰክፈካ። ምኽንያቱ ባህሊ ባህሊ እዩ። ኣብዚ ግዜ እዚ ግን ቁሩብ እቲ ሽዑ ዝነበረን ሕጅን ኣብቲ ተኣሽሙ ክትሪኦ ከለኻ በበይኑ ማለት እዩ። እምበር ኣብዚ ግዜ እዚ ሕጉስ መንፈስ፣ ሕጉስ ህይወት፣ ዝኾነ ነገር፣ ዋላ ሕጽይቲ ትኽደነሉ፣ መርዓት ትኽደነሉ፣ ዝኾነ ነገር ትገብረሉስ ኣብዚ ግዜ እዚ በቃ ተስፉ ብሩህ ነገር ማለት እዩ። ስለ ዝኾነ፣ ጽቡቕ እዩ። ብዝኾነ፣ ተመሳሳሊ ናይ ኩላህና ተመሳሳሊ እንድዩ። እንተኾነ ግን፣ ከምዚ መምህር ኣልበተ ክብሎ ዝጸንሐ፣ ኣብዚ ገጠራት ይሓይሽ፣ ኣብዚ ከተማ ተሪፉ ነይሩ። ኣብዚ 3 ዓመት ግን፣ ኣብዚ 3 ዓመት ብጣዕሚ ጽቡቕ ተወዲቡ፣ ኮሊልካ፣ ሆየ ኢልካ፣ ኣብኡ እውን፣ ትርጉም ናይ ዮሃንስ፣ ትርጉም እዚ ናይ ሆየ፣ ትርጉም ናይ መስቀል ኣብኡ የብሉ። ምኽንያቱ ሆየ ማለትሲ እንታይ ማለት እዩ ኢልካ ኣብኡ ኩሉ እዮም ዝገልጽዎ። ሆየ ብኣቦና ቅዱስ ዮሃንስ፣ ዝሆየ፣ ሆየ ማለትሲ፣ ብኣካል እንሀለይ ማለት እዩ። መብራህቲ እንድዩ፣ እንሀለይ በሪሁ ማለት እዩ እቲ ትርጉሙ። እዚ ስለ ዝኾነ፣ ቁሩብ እቲ ባህሊ ንመንእሰይ፣ ኣነ ብዙሕ ክጸልኦም ኣይክእልን። እቲ ጸገም ኣብ መን እዩ ዘሎ? ኣብ ዓበይቲ። ዓበይቲ ከነውርስ ይግበአና። ዓበይቲ እንድሕር ደኣ ወጺእና፣ እንድሕር መሪሕናዮም፣ ከምዚ እዩ ናይ ወለድና፣ ከምዚ እዩ ጸኒሑና እንድሕር ደኣ ኢልናዮም መናእሰይ፣ ዓበይቲ ከብሉ ይኽእሉ እዮም። ከምቲ ኣቐዲመ ገሊጸዮ ዝነበርኩ፣ ወለድናሲ ስጋብ ደቂ 80፣ ደቂ 90 ዝኸውን ዓዲ ይኸሉ፣ ሆየ ይብሉ፣ የማህልሉኻ። ኣብቲ ጎይላ እውን ኮፍ ኢሎም ምሳኻ ይሓድሩ ነይሮም። ባህጊ ነይርዎም። ኮበሮ ክትዕደል ከለኻ ናይ ሽማግለ፣ ናይ ዓበይቲ፣ ናይ ንእሽተይ እንዳበልካ ይወሃብ ነይሩ። ሎሚ ግን እቶም ዓበይቲ ውሑዳት ሆየ ኢልና እንዳመራሕናዮም ከለና ንዞም ኣናእሽተይ፣ እቶም ዓበይቲ ተቐልቂሎም ኣብ ገዝኦም ኮፍ ኢሎም ደኣ ይርእዩ እምበር ኣይወጹን። ምኽንያቱ ጸገም ዘሎ ኣብ ዓበይቲ እየ ዝብሎ ኣነ። ንዓበይቲ እንድሕር ደኣ መሪሕናዮም፣ ዓበይቲ ደኣ እንተምሂርናዮም፣ ዓበይቲ ደኣ እንተነጊርናዮም፣ እዞም መንእሰይ ምወረሱ ነይሮም። ክወርሱ ኸኣ ይግባእ። ብዝያዳ ግን እቲ ጎስጓስ ኣብ ዓበይቲ እውን ክካየድ ኣለዎ እየ ዝብል። ሓራይ ቅድሚ ምዝዛምካ እዛ መሳርሒት፣ ባህላዊት መሳርሒት እንታይ እያ? ባህላዊት ሙዚቃዊት መሳርሒት፣ ኣላለየና እባ። መጀመርያ እዚኣ መለኸት ትበሃል። መለኸት እያ። ብዙሕ ዓመታት፣ ኣማኢት ዓመታት ዝገበረት እያ። ሕጂ እዚ ትርእይዋ ዘለኹም ጫፋ እዚ ሓፂን እዩ፣ ስጋዕ ኣብዚ ማለት እዩ። ካብ ነጀ ግን ኦም እዩ። ሕጂ እዚ፣ ኣብ 1884 ይብል ኣሎ። ኢታሊ ማለት እዩ። ሕጂ እዚ መለኸት እዚ ዳርጋ እንዳጠፍአ ይኸይድ ኣሎ ማለት እዩ። እዚአን እየን ክልቲአን ዘለዋ ኣነ ዝፈልጠን ማለት እዩ። ሕጂ እዚአን፣ ቅድም ኣቦን ወድን ይሃርምዎን ነይሮም። ኣቦይ ተኽለማርያም፣ ተኽለማርያም ተስፋማርያም፣ ኣብርሃም ተኽለማርያም፣ ኣቦይ ከኣኒ ምስ ኣቦሓጉ ኣቦይ ተኽለማርያም ምስ ኣቦይ ተስፋማርያም ኮይኖም ይሃርምዎን ነይሮም። ኣቦሓጎይ ምስ ከደ ከኣኒ ኣቦይ ምስ ወዱ ኮይኑ ምስ ኣብርሃም ክሃርማ ጸኒዑ። ድሕሪኡ ኣቦይ ንዓይ ኣውሪስኒ ማለት እዩ። ስለ ዝኣረገ ኣነን ሓወይን ከኣኒ ንሃርመን ኣለና ክልቴና ማለት እዩ። ሓራይ፣ የቐኔልና። ኣብ ምውሃዱ ኣብ ምትግባሩ እዚ መደብ እዚ ዝተሓባበርኩምና፣ ግዜኹም ወፊኹም ኣብዚ ምሳና ክትላዘቡ ብምምጻእኩም ኩሉ ስራሕኩም ገዲፍኩም ቀዳምነት ንዓና ብምሃብኩም ብጣዕሚ እየ ደመስግን። ነዚ ስራሕ እዚ ንኸነወሃህድ እውን፣ ሃለቃ ሚካኤል፣ ብጣዕሚ ኢና ነመስግን። እሞ መደብና ንኽንዛዝም ናይ ሎም መዓልቲ ዝነበረ ልዝብና ምስ ባህላዊ ንጥፈታት መንእሰያት ኣብዚ ከባቢ ወይ ከዓ ኣብዚ ዞባ እዚ፣ ዝስራሕ እዩ ነይሩ። ብብዝሒ ኣብዚ ከባቢ ብሄረ ትግርኛን ሳሆን እዮም ዝርከቡ። ናይ ክልቲኡ ብሄራት ከዓ ኣዝዩ ወግዒ ዘለዎ ናይ መንእሰያት ብዙሕ ንጥፈታት ኣሎ፣ ብደቂ ኣንስትዮ፣ ብደቂ ተባዕትዮ። ንዑ ምስ ዘርዘርና፣ ሕጂ ዘለና መንእሰያት ከ ከመይ ኢና ዘለና፣ ክንዕቅቦ እንተኾይንና ከ እንታይ ክንገብር ኣለና፣ ናይ መን ተራ እዩ ዝያዳ፣ ክልዕል ዘለዎ ምስ በልና ከዓ፣ እቲ ኩነታት ካብ ቦታ ናብ ቦታ ይፈላለዩ። ኣብ ገለ ገለ ቦታታት ጽቡቅ ገይሮም ዓቂቦሞ ሒዞሞ ኣሎ፣ ኣብ ገሊኡ ግን የስግእ እዩ። ኣብዚ ቀረባ ግዜ ግን ከምዚ ናይ ትንሳኤ፣ ምንቅስቃሳት ስለ ዝካየድ ዘሎ እቲ ባህሊ፣ ደሓን ዝኾነ ናይ ምስናድ ናይ ምውራስ፣ ሓይሊ ክህልዎ ይኽእል እዩ። ስለዚ፣ ቀንዲ መንእሰያት ኢና፣ ክንዕቅቦ ዘለና፣ ንሕና ክንመሃር ክንደሊ ከነጽንዕ ኣለና። እቶም ዓበይቲ ከዓ ቀንዲ ጎኒ ጎኑ፣ ክሕብሩና፣ ክሕግዙና፣ ንሶም እውን ክመርሑና፣ ንባዕሉ እቲ ባህላዊ ንጥፈታት እውን ዓበይቲ ዝመርሕዎ ስለ ዝኾነ ንሶም እውን ክመርሑና እዩ እቲ ልዝብና ኣካይድና። ኣብዚ ደስ ዘብል ፌስቲቫል ዝበስል በዓልኩም ሓቢርና ብምውዓልና ብጣዕሚ ኢና ነመስግን። ርሑስ ኣውደ ዓመት። ልዝብና በዚ ወዲእና ኣለና። የቐንየልና። ሆየ፣ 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 ሆየ። ሆ፣ ኣ፣ ሆየ፣ ሆየ፣ ድምዕዎ ደቀቦ ኣለዎ። ሆ፣ ኣ፣ ሆየ፣ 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 ሆየ። ኣጀኹም ዓበይቲ ጻዕዳ ጣፍ በላዕቲ። ኣጀኹም ንእሽቲ ጻዕዳ ጣፍ ለወስቲ። ሆ፣ ኣ፣ ሆየ፣ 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 ሆየ። ኣጀኹም ቆላዑ ባልደንጓ ጨልቂዑ። ሆ፣ ኣ፣ ሆየ። ቅዱስ ዮሃንስ ደሓን ተመለሰ። ሆ፣ ኣ፣ ሆየ። መስቀለ፣ መስቀለ፣ ደሓን ተቐልቀለ። ሆ፣ ኣ፣ ሆየ። ከምዚ እንዳበልና፣ ደቂ ኣንስትዮ ኸኣ ናተን ኣለዋ፣ ንደቂ ኣንስትዮ ኸኣ መልሲ ዝህባኻ ስለ ዘለዋ፣ መልሲ እንዳሃባኻ ተታሒዝካ ናብ ጎይላ ትኸይድ። እዚ ወድሓንኩም።